በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? ከመይ መጺኹም? ልዑለ ባህሪ እግዚኣብሔር ኣምላኽና ነዛ መዓልቲ እዚኣን፣ ነዛ ዕለት እዚኣን፣ ነዛ ሰዓት እዚኣን ባሪኹን ቀዲሱን ናብቲ ቅዱስ መቕደሱ ዘምጽኣና ንሱ እዩ እሞ፣ ክብርን ምስጋናን ንዑ ይኹኖ። ከምኡ እውን ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ዝኾነት ኣዴና ቅድስተ ድንግል ማርያም ክብርን ምስጋናን ይብጽሓያ። ዓብዪ ጾም ዳርጋ እንዳተፋረቐ ይመስለኒ። ሓምሻይ ሰንበት በጺሕና። ሓምሻይ ሰንበት ከኣ ደብረ ዘይቲ ይበሃል። ደብረ ዘይቲ ማለት እንታይ ማለት እዩ? ደኺምና ዲና ደሓን ኢና? ኢትፈር ኀቤሃ ለጥበብ በክልኤ ልብ ኣላ ኩን ከመ ዘይዘርእ ወዘይዓጽድ ይብል። ናብ ጥበብ፣ ናብ ቤተ ክርስቲያን ክትከይድ ከለኻሲ ብኽልተ ልቢ ትኺድ። ሓደ ዘራኣይ ወይ ዓጻዳይ ብዘይካ ኣብታ ማዕጺድን ኣብታ ዘርእን ኣብ ካልእ ሓሳብ ኣይኣትን እዩ። ንሕና ድማ ቤተ ክርስቲያን ክንከውን ከለና ኩልና ናብ ቤተ ክርስቲያን ዓይነ ሕልናና ክነንቅሕ እግዚኣብሔር ይሓግዘና። ሎሚ ሓምሻይ መዓልቲ ደብረ ዘይቲ እዩ። ደብረ ዘይቲ ድማ ደብሪ ማለት ጎቦ እዩ። ዘይቲ ዘብሎ ዘሎ ድማ ብዙሕ ኣዋልዕ ናይ ዘይቲ ስለ ዘለዎ እዩ። ዓንተቦ ዝሰብክዋ ነበሩ። መዝሙረ ዳዊት 49፣ እግዚኣብሔርሰ ገሃደ ይመጽእ ወአምላክነሂ ኢያረምም እሳት ይነድድ ቅድሜሁ። እግዚኣብሔርሰ ገሃደ ይመጽእ ወአምላክነሂ ኢያረምም እሳት ይነድድ ቅድሜሁ። እግዚኣብሔር ብግልጺ ክመጽእ እዩ፣ ስቕ ድማ ኣይክብልን እዩ። ኣብ ቅድሚኡ ኸኣ ዝነድድ እሳት ኣሎ። ስለዚ ዕላማ ትምህርትና እታ መዓልቲ ፍርዲ ቀሪባ እያ እሞ ህይወትናስ ኣበይ ኣላ? እታ መዓልቲ ፍርዲ ቀሪባ እያ እሞ ህይወትናስ ኣበይ ኣላ? ምጽኣት ክንብል ከለና ጎይታ ክልተ ምጽኣት እዩ ዘለዎ። ንሱ ድማ እቲ ሓደ ኣቐዲሙ ኣቦና ኣዳም ብዝበደሎ በደል፣ ብዝተጋገዮ ጌጋ፣ ኣቦና ኣዳም እቲ ጌግኡ ስለ ዝተረድአ፣ ስለ ዝተጣዕሰ፣ ስለ ዝበኸየ፣ ስለ ዝሓዘነ፣ ንኣዳም እንታይ ኢልዎ ነይሩ? ተስፋ ካብ ጓልጓልካ ተወሊዱ ከድሕነካ እዩ ኢልዎ። ከምኡ ድማ ብትሕትና መጺኡ፣ ብድንግልና ተጸኒሱ፣ ብድንግልና ተወሊዱ፣ ሕጊ ሰብኣውን ሕጊ መጽሓፋውን እንዳፈጸመ ዝዓበየ፣ ከምኡ እውን ኩሉ ፈጺሙ፣ ከምዚ ሕጂ 40 ጾም ኢልና ንጾሞ ዘለና፣ ባዕሉ ዝጀመሮ፣ ባዕሉ ዝጸሞ፣ ባዕሉ ንሓይሊ ኣጋንንት ዝሰዓረሉ እዩ። ከምኡ እውን ንዓና ንምድሓን፣ ነቲ ተስፋ ናይ ኣዳም ንምፍጻም፣ ንዓና ካብ ባርነት ሓጢኣት ንምውጻእ፣ ጎይታ እቲ ፈጣሪ ብኢድ ባሮቱ ክግረፍን ክስቀልን መከራ ክጸግብን ክኢሉ። መከራ ዝጸገቦ ስለምንታይ እዩ? ንስለና እዩ። ክሳብ ተሰቒሉ ሞይቱ ናብ ሲኦል ወሪዱ ናይ 5500 ዓመት ዝነበራ ነፍሳት በርቢሩ ካብቲ ናይ ስቓይ፣ ካብቲ ናይ እሳት ዝኾነ ናይ ጸልማት ቦታ ኣውጺኡ ንኣዳም ከምቲ ተስፍኡ ዝፈጸመሉ። እዚ ቀዳማይ ምጽኣት እዩ። ካልኣይ ምጽኣት ድማ ብግርማ መለኮቱ ብክበበ ትስብእቱ ዝመጽእ እዩ። እቲ ብትሕትና እዩ መጺኡ። ሕጂ ግን ከምኡ ኣይኮነን ዝመጽእ። ኣብቲ ቀዳማይ ፍጡራት እዮም ነቲ ፈጣሪ ገዲፎም ሰቒሎሞ። ሕጂ ግን ከምኡ ኣይኮነን። እንታይ ደኣ? ንሱ እዩ ብገዛእ ገበን፣ ንሱ እዩ በቲ ናቱ ሕጊ ስለ ዘይከዱ ንሱ እዩ ዝፈርዶም። ስለዚ ሕጂ ክመጽእ እንከሎ ካልኣይቲ ምጽኣት ብዘፍርሕ ግርማ፣ ብብርቱዕ ግርማ፣ ብሰራዊት መላእክት ተዓጂቡ፣ ብክበበ ትስብእቲ፣ ሽንካር ናይ ኢዱን ናይ ጎድኑን እንዳተረኣየ ክመጽእ እዩ። ዝመጽእ ከ እንታይ ክገብር እዩ ዝመጽእ እንተኢልና፣ እግዚኣብሔር ኣብዚ ምድሪ እዚ ኩልና ብሓንሳብ ንነብር ኣለና። ሓጥእን ጻድቕን፣ ቅኑዕን ጠዋይን፣ ዓመፀኛን ተዓማፅን። ነቶም መስቀለ ሞተይ ጸይሩ ንዓይ ዘይሰዓበኒ ኣይበቅዕን ዝበሎም፣ መስቀለ ሞቱ ጸይሮም ዝሰዓቡ ንዕኦም ምኽሊቶም ክኸፍል። ነቶም በዚ ሕጊ እዚ ኪዱ ተባሂሎም ድማ ኣምላኽ የለን፣ ፈጣሪ የለን ኢሎም ናብ ካልእ ግብሮም ዝኸዱ ድማ ንዓቶም ከዓ ግብሮም ንኽኸፍል ዝመጽእ እዩ። እንታይ ይብል? ኣብ መዝሙር ዳዊት 13:1፣ ይብል አብድ በልቡ አልቦ እግዚኣብሔር፣ ሐስሩ ወረክሱ በምግባሮሙ፣ ሐስሩ ወረክሱ በምግባሮሙ፣ ወአልቦ ዘይገብር አለ ሠናይት ወኢአሐዱ። ዓሻ ብልቡ እግዚኣብሔር የልቦን ይብል፣ ኩላቶም ድማ ተባላሽዮም ፍንፉን ግብሪ ይገብሩ ኣለዉ፣ ሰናይ ዝገብር ሓደ እኳ የልቦን። ዓሻ ብልቡ እግዚኣብሔር የልቦን ይብል፣ ኩላቶም ድማ ተባላሽዮም ፍንፉን ግብሪ ይገብሩ ኣለዉ፣ ሰናይ ዝገብር እኳ ሓደ የለን። ኣብዚ ምድሪ እዚ ናይ እግዚኣብሔር ሓይሊ ዘይፈልጡ፣ ብናይ እግዚኣብሔር ሓይሊ ዘይእዘዙ፣ ብናይ እግዚኣብሔር ሓይሊ ዘይከዱ ብዙሓት ዓመፅቲ ኣለዉ። ንመን? ነቶም ንእግዚኣብሔር ኣምሊኾም ዝኸዱ፣ ዝዕምፁ፣ ነቶም ንእግዚኣብሔር ተኣዚዞም ዝኸዱ፣ ዝብድሉ። ስለዚ እግዚኣብሔር ኣብዚ ምድሪ እዚ ዓሻን ለባምን ኣሎ። ነቲ ዓሻ ከም ግብሩ ክፈድዮ፣ ነቲ ለባም ድማ፣ ሓደ ሓደ ለባማት ተተረኺቦም ድማ ንዖም ከዓ ከም ግብሮም ንኽፈዲ እዩ ዝመጽእ። ኣብዚ ንሪኦ ዘለና ብእውነት እግዚኣብሔር ብሓደ እምነት ንኸይከይድ ፋሕ ዝበለ እምነት በዚሑ። እዚ እንታይ ኣምፂእዎ እንድሕር ኢልና፣ ብሰባት መብዛሕትኡ ዝፈጠርዎ እዩ፣ ብናቶም ድሌታት ዝፈጠርዎ እዩ። እታ ቅንዕቲ እንዳሃለወት ካብታ ቅንዕቲ ልጊሶም ግን ብናቱ ዝፈጠርዎ እዩ። ስለዚ ነዚኣቶም ከም ግብሮም ክፈዲ፣ ነቶም ቅኑዓት ድማ ከም ግብሮም ክፈዲ። ሥጋሆሙኒ ለጻድቃኒከ ለአራዊተ ገዳም፣ ወከዐዉ ደሞሙ ከመ ማይ ዐውዳ ለኢየሩሳሌም፣ ወኀጥኡ ዘይቀብሮሙ። ንስም እግዚኣብሔር ኢሎም፣ ንናይ እግዚኣብሔር ሕጊ ኢሎም፣ እዛ ምድራዊት ርስቲ ትትረፈና፣ እታ ሰማያዊት ርስቲ ንኽንወርስ ኢሎም፣ በቶም ገፋዕቲ ክሳዶም ንሴፍ ኣሕሊፎም ደሞም ዘፍሰሱ፣ እዚኦም ተገፊዖም ኣይኮነን ክነብሩ። እግዚኣብሔር ነዚኦም፣ ነቶም ተገፊዖም፣ ዝተገፍዑ ሰናይ ግብሪ ንኽፈዲ፣ ነቶም ገፋዕቲ ድማ ግብሮም ንኽፈዲ። ከምኡ እውን ፈቐዶ ጎዳጉድን ዓለም ንዓኣቶም ስለ ዘይትበቅዕ፣ ፈቐዶ ጎዳጉድን ጎቦታትን ሽንጭሮታትን ኮለል በሉ። እቶም ንሕጊ እግዚኣብሔር ኢሎም፣ ንስም እግዚኣብሔር ኢሎም ስድርኦምን ዓሌቶምን ዓዶምን ገዲፎም ፈቐዶ በረኻታት ንስም እግዚኣብሔር ክጸሩ ኮለል ዝበሉ ንዓኣቶም ግብሮም ንኽፈዲ እዩ ዝመጽእ እሞ እግዚኣብሔር ምስኣቶም ክጽምረና ቅዱስ ፍቓዱ ይግበረልና። እግዚኣብሔር ዝመጽኣሉ ንምንታይ እዩ? እግዚኣብሔር ዝመጽኣሉስ ንምንታይ እዩ ዝመጽእ? ከምቲ ኣቐድም ኣቢልና ክንዛረቦ ዝጸናሕና፣ ዝመጽኣሉ ንኹሉ ሰብ ከከም ግብሩ ክፈድዮ እዩ። ነቲ ሰናይ ብሰናዩ፣ ነቲ ሕማቕ ብሕማቑ ንኽፈዲ እዩ። ኣብ ወንጌለ ማቴዎስ 13:30 እንታይ ይብል? "ክሳብ ቀውዒ ብሓደ ዒበ ይሕደግዎም። ክሳብ ቀውዒ ብሓደ ዒበ ይሕደግዎም። ብግዜ ቀውዒ ኸዓ ነቶም ዓጻዶ ቅድም ነቲ ክርዳድ ረይዎ ክነድድ ድማ በብእንዳኣ ትእሰርዎ ክብሎም እየ። ነቲ ስርናይ ድማ ኣብ ቆፎ የእትውዎ ክብሎም እየ። ክሳብ ቀውዒ ብሓንሳብ ይዕበ ይሕደግዎም። ብግዜ ቀውዒ ምስ ኣኸለ ነቶም ዓጻዶ ቅድም ነቲ ክርዳድ እረይዎ ክብሎም እየ። ክነድድ ድማ በብእንዳኣ ትእሰርዎ ክብሎም እየ።" ሓረስታይ ግራት ሓሪሱ ስርናይ ይዘርኣ። ስርናይ ምስ ዘርኣ ክርዳድ ተብቁል። ስርናይን ክርዳድን ምስ ሸወየ ደኣሉ ዝፍለጥ እምበር፣ እዚ ቆጽሉ ሓደ እዩ። ምስ ሸወየ ግን ክርዳድ ከም ምዃኑ ፈሊጡ፣ ነቲ ክርዳድ ኣርዩ የቃጽሎ። ብግራት ተመሲላ ዘላ ድማ እዛ ዓለም እዚኣ እያ። ግራት ናይ መን? ናይ እግዚኣብሔር ግራት እያ። ናይ እግዚኣብሔር መጓሰ እዩ። ኣብዛ ዓለም እዚኣ ኸ ክንደይ ዓይነት ሰባት ኣለና? ኣለና ዶ ብሓንሳብ? ንሕጊ እግዚኣብሔር ኣስተባሂሉ ብሕጊ እግዚኣብሔር ዝኸይድ። ገለ ድማ ናይ እናቱ እግዚኣብሔር ዘሎ እውን ዘይመስሎ። ከምቲ ዓንተቦ እኮ ዓሻስ ብልቡስ እግዚኣብሔር የልቦን ይብል። እግዚኣብሔር ዘሎ ዘይመስሎ። ገለ ድማ ኩሉ በብናቱ ግብሪ ዝሓዘ። እዚኦም ግን ደሓን ክሳብ ግዜ ቀውዒ ብሓንሳብ ይዕበዩ። እቶም ጻድቃንን እቶም ሓጥኣንን፣ እቶም ዓመጽትን እቶም ተዓመጽትን፣ ወይ ድማ እቶም ንእግዚኣብሔር ከሓድትን ንእግዚኣብሔር ጸረፍትን እቶም ንእግዚኣብሔር መምለኽትን ብሓንሳብ ዕበይ ይሕደግዎም። ምኽንያቱ ነቶም ሓጥኣን ክትብሉ ነቶም ጻድቃን ከይትማልኡ። ቀውዒ ምስ መጸ ግን ብግዜ ቀውዒ ዓጻዶ ሰዲደ ነቶም ዓጻዶ ነቲ ክርዳድ እረይዎ ክብሎም እየ። ክርዳድ ተባሂሎም ዘለዉ እቶም ሓጥኣን እዮም። ነቲ ክርዳድ ተባሂሎም ዘለዉ እቶም ሓጥኣን እዮም። እቶም ዓጻዶ ተባሂሎም ዘለዉ ዳ ቅዱሳን መላእክቲ እዮም። ግዜ ቀውዒ ተባሂሉ ዘሎ ኸዓ ምጽኣት እዩ። ምጽኣት ክንብል ከለና ምጽኣት ብሓፈሻ ናይ እግዚኣብሔር ምጽኣት ኣሎ ብዓብዩ። ንሓደ ወዲ ሰብ ግን ናይ ውልቂ ምጽኣት ኣላቶ። ናይ ውልቂ ምጽኣት ከ እንታይ እያ? ዕለት ዕረፍቱ እያ፣ ዕለተ ሞት እያ። ክሳብ እታ ዕለተ ሞትካ ሰናይ እንድሕር ዘይገርካ፣ ኣብታ ግዜ ምጽኣት ሰናይ ክትፍደ ኣይትኽእልን ኢኻ። ብግብርካ እያ፣ ክሳብ እታ ዕለተ ሞትካ ዝገበርካ ኢኻ ኣብ ዕለተ ምጽኣት እውን ተፍርደካ። ስለዚ እቲ ቀውዒ ተባሂሉ ዘሎ ድማ ግዜ ምጽኣት፣ ምጽኣት ሞት ክኸውን ይኽእል፣ ምጽኣት ናይ ጎይታ ክኸውን፣ ክልቲኡ ክኸውን ይኽእል እዩ። ስለምንታይ? ንሕና ሓንቲ ከይገበርና እንከለና፣ ኣብ ሓጢኣት እንዳሃለና፣ ኣብ ዓመፅ እንዳሃለና ኣትናቴዎስ ክትሰምዑ እንድሕር ኣርፊድኩም ብጣዕሚ ገሳፂ መፅሓፍ። እቲ ተግሳፁ ድማ ምስ ሓውካ ዘሎ ፍቕሪ እዩ ከዓ ዝዛረብ። ንሓው ዘይበድል እናበለ እዩ ዝብል። ኣብ ከምዚ እንድሕር ፀኒሕና ስቕ ኢልና እንድሕር ከይድና እዋ ኣብ ምድሪ እኮ 80 ዓመትና ንቕመጥ፣ ኣብ ሰማይ እኮ ንዘለኣለም ኮይና ንነብር። ስለዚ እታ ቀውዒ ከየርከበትና ክርዳድ ከይተባሃልና እንከለና ሎሚ ኣብታ እግዚኣብሔር ሂቡና ዘሎ ግዜ ክንጥቀመሉ እግዚኣብሔር ይሓግዘና። ምኽንያቱ ብሓቂ ከምዚ ክንብል ክበሃል ከሎ ከምዚ ኣሎ ምሽ እቲ እዝንና ለሚድዎ ግዲ ኮይኑስ ዜና ኮይኑ ይስምዖ በቃ ከምዚ፣ ግን ከምኡ ክንከውን የብልናን። ግድን እዩ ክመጽእ ጎይታ፣ ግድን እዩ ሞት ክመጽእ፣ ግድን እዩ ዘይተርፍ። ኣብቲ ዘይተርፍ ከ እንታይ ክትከውን ኣለካ? ከመይ ዓይነት ሰብ ኮንካ ክትጸንሕ ኣለካ? ዋ እንዳ ዓመጽካ ዶ ንበር? ድሓር ከኣ ትዕመጽ። ሰናይ እንዳገበርካ ዶ ንበር? ዳሕራይ ከኣ ሰናይ ትፍደ። ነቲ ስርናይ ግን ነቲ ክርዳድ በብእንዳ ተኣሲርኩም ናብ ሓዊ ደርብይዎ ክብሎም እየ። ነቲ ስርናይ ግን ናብ ቆፎ እትውዎ ክብሎም እየ። ትርእዩ ስርናይ ማዕረ ክንደይ ክብሪ ከም ዘለዎ። ቆፎ ዝበሃል ዘሎ ከዓ ርስቲ ናይ እግዚኣብሔር እዩ። ስርናይ ዝበሃል ዘለዉ ድማ በቲ ሰናይ ጉዕዞ ዝኸዱ እዮም። ነቶም ሰናይ ዝገብሩ፣ ነቶም ተዓሚፆም ተዓጊሶም ኣብ ሓዳሮም ድዩ ኣብ ኩሉ ጸገማት ኣሎ እዩ። ንስለ ሕጊ እግዚኣብሔር ዋላ ቃል ኪዳን እኮ ጸገም ኣሎ። እታ ቃል ኪዳን ክትፈርስ እግዚኣብሔር ኣይፍቅድን እዩ። ከይትፈርስ ግን እንታይ ዓይነት ክፍሊት ክኸፍል ኣለኒ? በታ ዝኸዳ መንገዲ እግዚኣብሔር ንዓይ ክፈድየኒ እዩ። ኣብ ኩሉ ፈተነ ዘይብላ ህይወት ዋላ ሓንቲ የለን። ኣብቲ ፈተነ ግን እንታይ ዓይነት ሰብ ኮንካ ትርከብ ኣለካ? ሎሚ ብሓቂ ዘስደምም ንሪኦ ዘለና ብሓቂ ዋ ንሓንቲ እግዚኣብሔር ብጣዕሚ እዩ ዝገርም። ንሓንቲ ብቃል ኪዳን ዝሓዝካያ ሰብስ ብኻራ ጌርካ ትሕረድ። እንታይ ዓይነት ዓመፅ እዩ እዚ ዓመፅ እዚ? እምበር ክርስትያን ዲና? ብሕልፊ ኣብ ኤርትራውያን ከ እዚ ነገር እዚ ኮይኑ ዘሎ እንታይ ስለ ዝኾንና? ሎሚ ሕረዳ፣ ጽባሕ ንሳ መንግስተ ሰማያት ንስኻ ሲኦል። ሎሚ ንስኻ ሓያል፣ ጽባሕ እግዚኣብሔር ኣብ ልዕለኻ ሓያል ኮይኑ ክፈርደካ እዩ። እቲ ሓያል እግዚኣብሔር ኣብ ልዕለኻ ምስ ኣበለ ናብቲ ኸዶ ከጨንቀካ እዩ። ናይ ኣልኣዛርን ነውየን እንድሕር ርኢና እኮ፣ ኣልኣዛር እኮ ኣብ መሬት ከሎ፣ እቲ ነውየ ድዩ? ነውየ እኮ ኣብ መሬት ከሎ ንኣልኣዛር ቁልሕ ዘይበሎ ሰብ እዩ። እዚ ኩሉ ተረፍ እንዳሃለዎ እኳ ደኣ ዘይጠቅም ነገር ዝጉሕፈሉ ዝነበረ ሰብ እዩ። ድሓር ግን እቲ ዝግፋዕ ዝነበረ ሰብ ኣብ ሕቑፊ ኣብርሃም ንርእይዎ። እቲ ኣብ መሬት ገፋዒ ዝነበረ ድማ ኣብ ሲኦል ይሳቐ ኣለኹ፣ ንጎረረይ ከተርክሰለይ ንኣልኣዛር ስደደለይ፣ ኣባይን ኣባናን ኣባኻትኩም ዘሎ ጎቦ ክስገር ኣይከኣልን ኢሉ ኣብርሃም ድማ። በል ንሓሙሽተ ኣሕዋተይ ኣለውን እሞ ክነግሮም ኣልኣዛር ስደደለይ ኢልዎ። ከማይ መከራ ከይረኽቦም፣ ከማይ ጸገም ከይረኽቦም ንኣልኣዛር ስደደለይ ኢልዎ። ደሓን ንዕኦም መጻሕፍትን ካህናትን ኣለዎም። ሕጂ ድማ ክንሰምዕ ኣለና። ኣብ ቤተ ክርስቲያን ኩሉ ግዜ ተተዘርበ ከምዚ ኣሎ ምሽ ኣብ ሞባይል ትሪኦ ዜናታት ከምኡ ገርና ይንሕሰቡ። ቤተ ክርስቲያን ንድሕነትና እያ ኩሉ ግዜ ትጽውዕ እሞ፣ ብሕልፊ ኣብዚ ናይ ምቅትታል ዘሎ ብእውነት ዋላ ክርስቲያን ኢና ንምባልና ብጣዕሚ ሸግረና ኣሎ። ዋ፣ ንሓንቲ እግዚኣብሔር እኮ ንኣዳም ብዘይካ ኣይትጸድቕን ኢኻ ኢልዎ እዩ። እቲ መልኣኽ ንኣዳም ንሄዋን እዛ ሰብ እዚኣ ንዓይ እንዳስሓተትኒ እያ፣ ከምዚ እንዳገበረት እያ። እወ፣ ኣብ ልዕሊ ኣዳም ብዙሕ ገይራ ሄዋን። ግን ትግበር ደኣ እምበር ብዘይካኣ መንግስተ ሰማያት ኣይትወርስን ኢኻ ኢልዎ እዩ። ሄዋን ተዝሰጓ ነይሩ ድማ እመቤታችን እውን ኣይምተረኽበትን ነይራ። ስለዚ ብጣዕሚ ናይ ዓመፅ ዓመፅ እዩ። ምስታ ዘረባ ስለ ዘምፃእኳ እየ እዛ ትግበር ዘላ ናይ ዓመፅ ዓመፅ እዩ። ብኸመይ ሰሚዖሞ ክትብሉ ትኽእሉ። ኩሉ ግዜ ከምኣ ዝተረኽበት ትመፃኒ እያ፣ ትድወለኒ እያ። ነቲኣ ይሃርማ፣ ንባዕሉ ይህረም፣ ከመይ ጌርና ክንፈትሖም ዝብል ስታይ ይመፃካ እዩ። ሕጂ ኣብኡ እንከለና እቲ ምስቲ ዓመፅ እዩ ንሱ። እንተዘየድልያትካ ትገድፋ ደኣ እምበር፣ እንተዘየቢላትካ ሰባት ጌርካ ደኣ ተረድኣ እምበር፣ እንታይ የምፅኦ ምቕታል? ካራ ምሓዝ ፍፅም ናይ ክርስትያን ኣይኮነን። ኣይኮነን ካራ ንሓው ጨርቃም ኢሉ ዝፀርፎ ከማን ክፍረዶ እዩ ኢሉ። እሞ እዚ ናይ ክርስትያን ኣይኮነን። ኣብ ቦታ ከየልግስ እምበኣር እቲ ሰናይ ዝገብር፣ እቲ ነዚ ካራ ይኹን ኣብ መሬት ዝመፀ ነገር ተዓጊሱን ተፃዊሩን፣ ፀርፊ ይኹን ኩሉ ነገራት ተዓጊሱ ዝኸይድ ሰብ ንሱ ኣኽሊል ዓወት ኣለዎ። በዓል እምባ መሪና እስኪ ንርኢ። እምባ መሪና ሲ ወሊድኪ ጓል እያ፣ ብወዲ ዓይነት ኮይና ወሊድኪ ክትበሃል ከላ እሺ ኢላ ተቐቢላቶ። እንታይ ስለ ዘሎ እዩ? ብመሬት እኮ፣ ብሰባት እኮ፣ ሰብ እኮ ብዙሕ እዩ ዝብለካ። ዋ፣ እዚኣስ ከምዚ፣ እዚኣስ ከምዚ ይሓምየካ ሰብ። ግን ንሳ ናይ ስጋዊ ነገር ቁላሕ ኣይበለትን። ኣብ ሰማይ ግን ኣኽሊል ከም ትረክብ፣ ኣብ ሰማይ ግን ክብሪ ከም ትረክብ፣ ብኡ ግን ጽድቂ ከም ትረክብ ፈሊጣ፣ ወ ዘይገበረቶ እናሃለወት እወ ኢላ ክሳብ ተሰጒጓትሉ ነዚ ህፃን እዚ ዕብያቶ ማለት እዩ። ብዘይገበረቶ ነገር እንታይ ስለ ዘሎ እዩ? ጽድቂ ስለ ዘሎ እዩ። እቶም ሎሚ ዝገፍዕ ሰብ ድማ፣ ሎሚ ዝዕምፅ ሰብ ድማ ንርእሱ ደኣሉ ዝዕምፅ እምበር፣ ብጣዕሚ ስታይ እዩ። ግን እቲ ዝዕገስ ከኣ ኩሉ ግዜ ክብሪ ኣለዎ እሞ፣ እግዚኣብሔር ኣብ ኩሉ ዕጉሳት ንከውን፣ ክርስትያን ኮይንና ክንከይድ፣ ካብ ናይ ክርስትና ወፃኢ ኮይንና ክንከይድ ዘለና፣ ክርስትያን ኮይንና ክንጓዓዝ እግዚኣብሔር ይሓገዘና። ኣባይ ዘይጸንዕ ዘበለ ከም ጨናፍር ንወጻኢ ተደርብዩ ይነቅጽ። ኣባይ ዘይጸንዕ ዘበለ ከም ጨናፍር ንወጻኢ ተደርብዩ ይነቅጽ፣ ኣኪቦም ድማ ናብ ሓዊ ይድርብይዎ። ኣነ ጉንዲ ወይኒ እየ፣ ንስኻትኩም ድማ ጨናፍር ኢኹም። ጎይታ ጉንዲ ወይኒ እዩ፣ ንሕና ድማ ጨናፍር ኢና። ሓንቲ ገረብ እቲ ጨናፍራ እንድሕር ተቖሪጹ፣ ካብቲ ስታያ እንድሕር ተቢሉ፣ ተኣልዩ ናብ ሓዊ ደኣ እምበር ዝኾነ ነገር የብሉን። ንሕና ድማ ብናይ እግዚኣብሔር ሕጊ፣ ብናይ እግዚኣብሔር መንገዲ፣ ብናይ እግዚኣብሔር ስራሕ፣ ብናይ እግዚኣብሔር ፍቓድ ዘይንኸይድ እንተኾይንና፣ ከምቲ ተቖሪጹ ጨንፈር ናብ ሓዊ ዝድርበ፣ ከምኡ ኢና ጥቕሚ የብልናን። ስለዚ ኣብቲ ጉንዲ ወይኒ ክንነብር ክንክእል ኣለና። ጉንዲ ወይኒ ምንባር ማለት ሕግታት ጉንዲ ወይኒ ምፍጻም። ጉንዲ ወይኒ ምንባር ማለት ብሽም ክርስትያን እየ ዘይኮነ ተግባር ክርስትያን ምግባር። ጉንዲ ወይኒ ምንባር ማለት ተዓጊስካ ምኻድ። ጉንዲ ወይኒ ምንባር ማለት ንዓይ ይጥዓመኒ ዘይኮነ ንሓወይ ይጥዓሞ ኢልካ ምኻድ። እግዚኣብሔር ከምቶም ዕጉሳት ኮይንና ኣብቲ ጉንዲ ወይኒ ንኽንነብር እግዚኣብሔር ይሓግዘና። ጽቡቕ ፍረ ዘይፈሪ ኦም ዘበለ ይቑረጽ፣ ናብ ሓዊ ድማ ይድርብይዎ። እዚ እውን ከምኡ እዩ። ኦም ሓደ በዓል ጀርዲን ኣራንሺ ይተክል። እቲ ኣራንሺ መግቢ እዩ፣ ዝብላዕ እዩ፣ እሱ ጽቡቕ እዩ። እዚ ኣብ ኣራንሺ ኮይኑ ድማ ክልተ ዓይነት ኣሎ። ናሪጌ ዝበሃል፣ ከምዚ ንፍረ ጥራይ ትጥቀመሉ፣ ምስ ተዋሰበ ድማ ከምዚ ዝብላዕ ከኣ ኣሎ። ሕጂ ዘይጠቅም ኦም እንድሕር ኮይኑ ኣብቲ ተኽሉ ከቐምጦ ኣይክእልን እዩ። እዚ ድማ ኣብዛ ቤት እዚኣ ዘይፈሪ፣ ዘይፈሪ ማለት ስራሕ እቲ ግብረ ትሩፋት ሃይማኖት ጥራይ ኣለኒ ዘይኮነሲ ብናይ እግዚኣብሔር ዘይመላለስ ትሩፋት ዘይብሉ እንድሕር ኮይኑ ይቑረጽ። ኣብ መዓስ? ኣብታ እግዚኣብሔር ዝጸውዖ መዓልቲ ተቖሪጹ ናብቲ ሓዊ ይድርበ። ስለዚ እግዚኣብሔር ካብኡ የድሕነና። ኣብ ተግባር ንኽንህሉ እግዚኣብሔር ይሓግዘና። ተለዓለ ዘይኴንና ለምድር ፍድዮሙ ፍዳሆሙ ለዕቡያን እስከ ማእዜኑ ይዘሃሩ ኃጥኣን። ኣንታ ፈራዲ ምድሪ ተንስእ እሞ ንዕቡያት ከም ግብሮም ፍደዮም። ክሳዕ መኣስከ እቶም ሓጥኣን ክዕወቱ እዮም? ኣንታ ፈራዲ ምድሪ ተንስእ እሞ ንዕቡያት ከም ግብሮም ፍደዮም። ዕቡያት ብሓቂ ኣብዚ ምድሪ እንድሕር ርኢናዮም ብዙሕ ግፍዕታት ኣሎ። ስለ ክርስትያን ምዃንካ ጥራይ፣ ስለ ክርስቶስ ትኣምን ጥራይ፣ እዚ ኩሉ ስንክሳር ተባሂሉ ዝጸሓፍ ዘሎ ናይ ገድሊ ናይ ኣቦታት ብምሉኡ ከም ዝሓቆፈ እዩ። ክሳዶም ሴፍ ዘሕለፉ እዮም። እሞ እዚኣቶምስ ብኸምኡ ድዮም ክሓልፉ? ንሶም ከ ንመን ሂቦም እዮም ከምዚ ኢሎም ሓሊፎም? ባዕሉ ክፈዲ ኢሎም ሓሊፎም ናበይ? እቶም ዓመፅቲ ክዕምፅዎም ከለዉ፣ እቶም ዓመፅቲ ክሓርድዎም ከለዉ፣ ተሓረድ እምበር ኣይትሕረድ ኢልና። ንሳቶም ግን እግዚኣብሔር ከምዚኣ ስለ ዝበለና፣ ሕጉ ስለ ዘይኮነት፣ ዝኾነ ክንገብር ስለ ዘይከኣለና፣ ፈዳይ ግን ንሱ እዩ። ዝፈደየሉ ዕለት ድማ መዓስ እዩ? ኣብታ ግዜ ምጽኣት። ተለዓለ እግዚኣብሔር ዘይኴንና ለምድር ፍድዮሙ ፍዳሆሙ ለዕቡያን እስከ ማእዜኑ ይዘሃሩ ኃጥኣን። እቶም ኣብ ምድሪ ዓመፅ ኣብ ልዕሊ ቅዱሳን፣ ዓመፅ ኣብ ልዕሊ ቤተ ክርስቲያን፣ ዓመፅ ኣብ ልዕሊ ቤተ ክርስቲያን ዘይኮነ፣ ዋላ ኣብ ክርስቶስ እውን ተፈጺሙ እዩ ኩሉ ነገር። እዚኦም ድማ ዝፈደየሉ ዕለት ንሱ እዩ እሞ፣ እግዚኣብሔር ካብኡ ንኽንድሕን ናቱ ምሕረቱ ኣይፈለየና። ቀልጢፉ፣ ወንጌለ ሉቃስ 18:8፣ ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ወዲ ሰብ መጸ ግና እንድዒ፣ ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ወዲ ሰብ ምስ መጸ ግና እንድዒ ኣብ መሬትሲ እምነት ደኾን ይርከብ ይኸውን? እግዚኣብሔር ነቶም ጥቑዓት ፍትሒ ከውፅእ እዩ ክመጽእ። ምስ መጸ ግናስ እምነት ዶ ክርከብ ይኸውን? ብሓቂ ተምሳል እምነትና እኮ ዘለና። ብእውነት ኩልና እስኪ ነፍስና ንቀፋ። ተምሳል እምነት እምበር ኣመንቲ ኣይኮንናን። እግዚኣብሔርሲ ኣብ ዝመጽኣሉስ እምነት ዶ ይረክብ ይኸውን? ኩሉ ግዜ ንነፍስና ንፈትሾ። ተምሳል ኮይንና ኣይንኺድ። ሎሚ እቲ ሓደ መቸስ እግዚኣብሔር ባዕሉ ልቦና ክበና ንኹሉ እግዚኣብሔር የቕንዓልና። እግዚኣብሔር ግን ኣብዚ ምድሪ ምስ መጸስ እምነት ደኾን ክረክብ ይኸውን ይብለና ኣሎ እሞ፣ ምስቶም ኣመንቲ ኮይንና ንኽንርከብ እግዚኣብሔር ይሓግዘና። ጎይታ ኣብ ዝመጽኣሉ ሰማያዊ ባንኪ ድዩ ኣብዛ ዓለም? ጎይታ ኣብ ዝመጽኣሉ ሲ ሰማያዊ ባንኪ ዲና ኣኪብና ክንጸንሕስ ምድራዊ ባንኪ? እንታይ ኢና ንእክብ ዘለና? ሰማያዊ ባንኪ ዲና ወይ ምድራዊ ባንኪ? ምድራዊ ኢና ንእክብ ዘለና። ሰማያዊ ዝበሃል ኣይኣከብናን። እቲ ምድራዊ ኸ እንታይ እዩ? ጽባሕ እኮ እታ ዕለተ ሞትና እኮ ኣይንፈልጣን። እክብ ጸኒሕናዮ እኮ መን ከም ዝበልዖ እውን ኣይንፈልጦን። እክብ ጸኒሕናዮ መን ከም ዝበልዖ እውን ኣይንፈልጦን። ንሕና ንእክቦ ዘለና ግን ምድራዊ ባንኪ። ካብ ሰኑይ ክሳብ ቀዳም ወይ ከዓ ክሳብ ሰንበት ዘሎ ስራሕ ከይተሓልፈኒ እንዳበልና ደኣ ንጎየ ኣለና እምበር፣ ሎማዓንቲ ንእግዚኣብሔር ኣየመስገንኩን፣ እዚኣ ስለ ዝገበረለይ፣ ሎማዓንቲ ጸሎት ኣይገበርኩን ኢልና ሓሲብና ኣይንፈልጥን ኢና። ሎማዓንቲ ምስ እግዚኣብሔር ኣይተራኸብኩን፣ ወይ ከዓ ሎማዓንቲ ንድኻታት ኣይረዳእኹን፣ ወይ ድማ ካብተን ሰሙን ምልእ ዝሰርሐን ዘለኹሲ ዕሽር ኣየውጻእኹን። ንእክቦ ዘለናስ እንታይ እዩ? ምድራዊ ባንኪ ድዩ ሰማያዊ ባንኪ? ኣለና ዶ? ምድራዊ ባንኪ እንድሕር ኣኪብና ኸ እንታይ ክጠቕመና እቲ ምድራዊ ባንኪ? ጽባሕ እኮ ገዲፍናዮ ክንከይድና። ምድራዊ ባንኪ ምእካብ ኣይኮነን ዘድልየና። ወዲ ሰብ ዝመጸ ኣብዚ ምድሪ እዚ ዝወረደ ብሰንኪ ሓጢኣት እዩ። ኣቱም ኣሕዋተይ፣ ከም ኣጋይሽን ስደተኛታትን እምኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። ንሕና ኣብዚ ምድሪ እዚ ኣጋይሽን ስደተኛታትን ኢና። ባንኪ ንእክበሉ ኣይኮነን። እንታይ ደኣ? ዓድና ኣበይ እዩ? ገነት መንግስተ ሰማያት እዩ። ብሓጢኣትና ግን ወሪድና። ብሓጢኣትና ግን ኣብዚ ተደርቢና። ኣብዚ ድማ ነታ መንግስተ ሰማያት ኣዳም ኣብ ምድሪ ኮይኑ መዋእሉ ነቢዑ እግዚኣብሔር ይቕረ ኢሉሉ ክሳብ ካብ ጓሉ ተወሊዱ ከድሕኖ ዝኸኣለ ስለ ዝነብዐን ዝበኸየን ብሓጢኣት እዩ። ንሕና ድማ ኣብዛ ምድሪ እዚኣ እንከለና ነታ ሰማያዊት ርስቲ ሃረር እንዳበልና እንተዘይነቢዕናን ነቲ ትእዛዛቱ ድማ እንተዘይገርናን ምድራዊ ባንኪ ጽባሕ ገዲፍናዮ ክንከይድና፣ ብድሕሪኡ ኸኣ እቶም ሰብ ባንኪ ወይ ከኣ እቶም ደቅና እዮም ክበልዕዎ፣ ትርጉም የብሉን። እንተ ንሕና ግን ሰማያዊ ባንኪ ስለ ዘይኣከብና ነታ ሰማያዊት ንምእታው ብዙሕ ኣሸጋሪ ክኸውን እዩ። ስለዚ ኣብዚ ምድሪ እዚ ክንእክቦ ዝግብኣና ሰማያዊ ባንኪ እዩ። ብገንዘብካ እውን እኮ ጽድቂ ይዕደግ እዩ። ግድን ብጉልበትካ ጥራይ ኣይኮነን። እተን ሸሞንተ መዓልቲ ዘለዋ ሰሙን፣ እተን እንተወሓደ እተን ክልተ ሰለስተ መዓልቲ ሲ ንእግዚኣብሔር ክነመስግነለን እግዚኣብሔር ይሓግዘና። ከምኡ እውን ጠምየ፣ ጸሚኤ፣ ጋሻ ኮይነ፣ ዓሪቐ፣ ተኣሲረ፣ ሓሚመ። እቲ ሰማያዊ ባንኪ ዝበሃል እዚ እዩ። ጠምየ ዘየብላዕኹምኒ፣ ጋሻ ኮይነ ዘይተቐበልኩምኒ፣ ዓሪቐ ዘይከደንኩምኒ፣ ሓሚመ እግዚኣብሔር ምሓርካ ዘይበልኩምኒ፣ ተኣሲረ እግዚኣብሔር ፍታሕካ ዘይበልኩምኒ፣ ጸሚኤ ዘየስተኹምኒ፣ በዚ እግዚኣብሔር ክሓተና እዩ። ሕጂ ነዚኣስ ክንገብራ ኢልና ሓሲብና ንፈልጥ ዶ? እቶም ትገብርዋ፣ እቶም ዘይንገብራ ግን እዚኣ ባንኪ ናይ ሰማያዊ ባንኪ ክተውህበና ትኽእል እሞ ካብታ ንሰርሓ ዘለና ነቶም ተሸገሩ ኣሕዋትና ንኽነማቕል እግዚኣብሔር ሓግዘና። ናይ ሓሙሽተ ለባማትን ሓሙሽተ ዓያሹን እንድሕር ርኢና መን እዩ ባንኪ ዝሓዘ ካብዚኣተን? እተን ዓያሹ ድየን ሰማያዊ ባንኪ ሒዘን? እተን ለባማት መን እየን ሒዘን? እተን ለባማት ድየን? እተን ለባማት እንታይ ስለ ዝነበረን? ሃይማኖት ነይርወን፣ ግብሪ እውን ነይርወን። ሃይማኖት ጥራይ ኣይኮናን ሒዘን፣ ግብሪ እውን ሒዘን። እተን ዓያሹ ግን ከምዚ ከማይን ከማኻትኩምን ግብሪ ዘይብለን እታ እምነት ጥራይ ሒዘን፣ ዋላ ሓንቲ ግብሪ ዘይብለን። ሽዑ ጎይታ መጺኡ። ጎይታ ምስ መጹ እተን ተዳልየን ዝጸንሓ ምስ መብራህተን ኣትየን። እተን ዘይተዳለዋ ግን ኪዳ ኣይፈልጠክን ተባሂሉ ማዕጾ ተዓጽይወን። እግዚኣብሔር ካብዚ የድሕነና። ስለዚ ሃይማኖት ኣለኒ ጥራይ ኣይኮነን ዘድሕን። ንሃይማኖተይ እንታይ ዓይነት ግብሪ ይገብረሉ ኣለኹ? ንሃይማኖተይ ኣበየናይ መድረኽ እየ ዘለኹ? ይንሳሕ ዶ ኣለኹ? ይቆርብ ዶ ኣለኹ? ይምጽውት ዶ ኣለኹ? ምስ ኣሕዋተይ ይፋቐር ዶ ኣለኹ? ኩሉ ግዜስ ጸሎት ይገብር ዶ ኣለኹ? ጸሎት ማለት ሓጹር ማለት እዩ። ንሕናስ እዛ ገዛ እዚኣ ተዘይትህልወና ነይራስ ከምዚ ጌርና ምተምሃርና ዶ? ኣይምተማሃርናን። ካብ ዝኾነ እዚኣ ትኽውለና ኣላ። ጸሎት ማለት ድማ ካብ ዝኾነ ዝኽልክል ሓጹር ማለት እዩ። ስለዚ ከምኡ እውን ናይቶም በዓል ሓሙሽተ መኽሊት፣ በዓል ክልተ መኽሊት፣ በዓል ሓደ መኽሊት እንተርኢና፣ በዓል ሓሙሽተ መኽሊት ጎይትኡ ዝበሎ ስለ ዝፈጸመ፣ ነቲ ሓሙሽተ ሓሙሽተ ረቢሑ 10 መኽሊት ረኺቡ። በዓል ክልተ መኽሊት እውን በታ ዝተዋህቦ ስለ ዝፈጸመ ኣቢሉ። በዓል ሓደ መኽሊት ግን ሓቢእዋ ኮፍ ኢሉ። ናብቲ ስቓይ ዘለዎ ደርቢዎ ተባሂሉ። ፈሪሐ ንስኻ ኢሉ ንዕኡ ከም መማኽኒታታት ዘረባታት ኣምጺኡ፣ ግን ናብቲ ስቓይ ደርቢዎ ተባሂሉ። መኽሊትናሲ ተሓቢኣ ድያ ዘላ ወይስ ከምቶም ሰብ መኽሊት ጎሊሓ እያ ዘላ? ከምቶም ዝረብሑ ትረብሕ እያ ዘላ? መኽሊትና ክነርብሕ እግዚኣብሔር ይሓግዘና። ነቶም ሰናይ እንዳገበሩ ተዓጊሶም ግርማ ክብሪ ዘይጠፍእ ዝደልዩ ናይ ዘለኣለም ህይወት ክወሃቦም እዩ። ነቶም ሰናይ እንዳገበሩ ተዓጊሶም፣ ሰናይ እንዳገበርካ ብዙሕ ፈተናታት ይመጸካ እዩ። ኣብ ሰናይ እንዳሃለኻ ብዙሕ ፈተና። ነዚኦም ተዓጊሶም ዝሓልፉ ግን ግርማ ክብሪ ዘይጠፍእ ዝደልዩ፣ ነቲ ሰናይ እንዳገበሩ ዝጓዓዙ፣ ኣብ ኩሉ ነገራቶም ብሰናይ ጥራይ ዝጓዓዙ፣ ነዚኣቶም ዘይጠፍእ ክብሪ ዝደልዩ ሰናይ ክብሪ ክወሃቦም እዩ። ነቶም ብትዕግስቲ ዘየብሉ ግን ከምቲ ክንገልጾ ዝጸናሕና ኢና እሞ፣ ብዝኾነ እግዚኣብሔር ከምቶም ዕጉሳት ገብረና፣ ቅዱስ ፍቓዱ ይግበረልና። ኣብ መወዳእታ፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ። ዲያብሎስ ብኹሉ ነገራት እዩ ክፍትነና። ኣብ ጎረባብትና መን ኣሎ? ብዝኾነ ነገር መቸስ ዲያብሎስ ንኣዳምሲ መታን ከስሕቶ፣ መታን ከውድቖ ኣብ ተመን ተሰዊሩ ዝኸደ ዲያብሎስ እዩ። ንኣዳም እኳ ክንድዚ ዝገበረስ ንዓና ኸ ክንደይ ይገብረና ኣሎ? ስለዚ ኣብ ኩሉ ንኸዶ ክንጥንቀቕ ክንክእል ኣለና። ስለምንታይ? ክርስትያን ከም ምዃንና ብናይ ክርስትያናዊ መንገዲ ጥራይ ክንከይድ ክንክእል ኣለና። ምስ ንነብሮም፣ ምስ ንኸዶም፣ ኣብ ጎረባብትና ዘለዉ እንታይ ዓይነት ሰባት እዮም? ንሕና ከ እንታይ ንገብር ኣለና ምስኣቶም? እቲ ግብሪ ናቶም ንዕኦም፣ ንሕና ከ ዝኾነ ምስኣቶም ንገብሮ ኣሎ ድዩ? ኣብ ከምዚ ጥንቁቓት ንከውን ኣለና። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑ ይብለና ኣሎ እሞ እግዚኣብሔር ጥንቁቓት ንከውን ይሓልወና። ሓቋቑኹም ዕጡቕ መባርህትኹም ብሩህ ይኹን። ሓቋቑኹም ዕጡቕ መባርህትኹም ብሩህ ይኹን። ሕቖና ብክርስትናና ኣብ ክርስትያናዊ ተግባር ዕጡቓትን ጥንቁቓትን ክንከውን እግዚኣብሔር ይሓግዘና። ጸሎት ኩሉ ግዜ ብሕልፊ ሎሚ ዓብዪ ጾም እዩ። ብሓቂ ዝምጻእ ዘሎ እውን ኣሃዱ ምስ ተባህለ ኣብ ፍርቂ ቅዳሴ እዩ። ከምዚ ተበልኩ ኣይትጽልኡኒ። ስለምንታይ? ንዓና ድሕነት እዩ። ዓብዪ ጾም እቲ ዓብዪ ትሩፋት ዝግበረሉ እዩ። ኣበየናይ ግዜ ኢና ክንመጽእ ዘለና? እዚ ቤተ ክርስቲያን ካብ ፍርቂ ለይቲ ምስ ተኸፍተ እዩ። ኩሉ ግዜ ሕጂ መጺና ዋላ ግድን ምስኦም ናይ ዘይዘመርካ ኣይኮነን። ምስኦም ናይ ዘይዘመርካ ኣብዚኣ ኮይንካ ኣሜን እንተኢልካ እግዚኣብሔር እኮ በዓል ክልተ መኽሊትን በዓል ሓሙሽተ መኽሊትን እኮ በብናቶም እኮ እዮም ተዋሂቦም። እቲ ዘዜመ ናቱ ኣለዎ፣ እቲ ኣሜን ዝብል ድማ ናቱ ኣለዎ። ስለዚ ዓብዪ ጾም እዩ። በረኸት ዝሕፈሰሉ፣ መኽሊት ዝረብሓሉ እዩ እሞ ጸሎት፣ ጾም፣ ንስሓ ኩሉ ግዜ ጥንቁቓት ክንከውን ይግብኣና። ነፍስና እንዳሓጸብና ክንከይድ ይግብኣና። ስጋና እኮ 10 ግዜ ንሓጽባ ንኸውን፣ እንተ ነፍስና ግን ኣበየናይ ኣላ ክንሪኣ ንክእል ኣለና። ንባዕሉ ኣበ ነፍሲ፣ ኣበ ነፍስስ ኣለና ዶ? ኣበ ነፍሲ ክንሕዝ ክንክእል ኣለና። ኣበ ነፍሲ ዘይብሉ ሰብ ጓሳ ዘይብሉ በጊዕ ማለት እዩ። ኩሉ ግዜ ትገብሮ ነገራት ድማ ምስ ኣበ ነፍስኻ እንዳተማኸርካ ምግባር ክህልወና ኣለዎ። ምስ ኣስዕብ ኣቢልና ድማ ኣብ ስግኡን ኣብ ቤተ ክርስቲያን ምምጻእ ጥራይ ዘይኮነ ኣብ ስግኡን ደሙን ክንበቅዕ ኣለና። ናይ መወዳእታ መዛዘሚ ስግኡን ደሙን፣ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣላቶ ኢሉና እዩ። ነታ ናይ ዘለኣለም ህይወት ንኽንወርስ ስጋይ ዝበልዐ ስግኡን ደሙን ክንበልዕ ኣለና። ስጋን ደምን እውን ግድን 40 መዓልቲ ዝብል ኣይኮነን። ገለገለ ሰባት ሕጂ ክሳብ 40 መዓልቲ ዝጽበዩ። ሕጂ እቲ ናትና ሕግታት ናይ ጾም 40 40 እንዳበለ ስለ ዝመጸ እዩ እምበር፣ ስጋን ደምን መዓልታዊ ዘይትበልዖ። ምሽ ስጋ፣ እዚ ስጋዊ መግቢ ምሽ ንበልዕ ኣለና? ዋ፣ እሱ ንግዳይ ዝበለጸ ነፍሳዊ መግቢ። ዋላ መዓልታዊ ዘይከውን። ጥራይ ንስኻ ከም ሰብ ንጽህና ክትሕሎ ትክእል ኣለካ። እምበር ግድን 40 መዓልቲ ዝጽበ ኣይኮነን እሞ፣ እቶም ዝበቓዕኹም ኣብኡ በጺሕኩም ዘለኹም፣ ብሕልፊ ሕጂ ዓብዪ ጾም ስለ ዝኾነ፣ ሰንበት ሰንበት ተተቐበልና እግዚኣብሔር ፍቓዱ ይኹን። እቶም ኣብኡ ዘይበቓዕና ድማ ብሓቂ ብሓቂ እታ ድሕነት ካብኣ እያ እሞ፣ ክንድሕን እንድሕር እንደሊ ኮይናስ ንዓ ክንቅበል እግዚኣብሔር ይሓግዘና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።